ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ፣ ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يرزقنا العلم النافع والعمل الصالح، وأن يرحم موتانا وموتى المسلمين، وأن يغفر لآبائنا وأمهاتنا ومشايخنا ومن حق علينا. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ናይ ፍቅሂ ንነዊሕ ግዜ ጀሚርናዮ ዘለና፣ ብዛዕባ ኣብዋብ ናይ ጠሃራ፣ ቅድሚ ምሳት ኣብታ ሰላት ኣብታ ዓባይ ዒባዳ ምእታውና ክፍጸም ዘለዎ ብጉዳይ ናይ ጠሃራ ዝምልከት፣ ካብቲ ናይ ማይ ጀሚርካ፣ ከምኡ ድማኒ ኣብ ክዳንካ ይኹን ከምኡ እውን ኣብቲ ትሰግደሉ እንታይ እንታይ ክማላእ ከም ዘለዎ ርኢና ማለት እዩ። ከምኡ እውን ኣብ መጨረሻ ብዛዕባ ኣብ ጀናባ ዘሎ ሰብ እንታይ እንታይ እዩ ክኽልከል ዘለዎ ኣብ ዝሓለፈ ርኢና ነርና ማለት እዩ። ሎሚ ድማ ካብቲ ኣገዳሲ ዝኾነ ኣብ ህይወትና ኣብ ሰላት እንሰግደሉ ግዜ ዘጋጥመና ጉዳይ ኣሎ። ንሱ ድማኒ ማይ ኣብ ትስእነሉ፣ ውዱእ ክትገብር ደሊኻ ማይ ኣይረኸብካን፣ ጀናባ ኔርካ ክትሕጸብ ደሊኻ ማይ ኣይረኸብካን፣ ኣብዚ ግዜ እዚ እንታይ ንገብር ንዝብል ብዛዕባ ናይ ተየሙም ክንርኢ ኢና ማለት እዩ። ጠብዓን ተየሙም ክበሃል ከሎ ኣብ ቋንቋ ናይ ዓረብ ናብ ሓደ ነገር ምድላይ ወይ ተበጊስካዮ ዘለኻ ተየመም ይበሃል። ተየመምቱ ናሕወ መካ እንድሕር ኢሉ ናብ መካ ገጸይ ይኸይድ ኣለኹ፣ ናብኡ ደልየ ኣለኹ ማለት እዩ። ላኪን ኣብ ሸርዒ ተየሙም ክበሃል እንከሎ ሁወ መስሑል ወጅሂ ወልየደይኒ ብሰዒድ ጠይብ፣ ጣህር ድኾነ ሓመድ ወይ ድማ ኣብ ርእሲ መሬት ደሎ ወላ እምኒ እውን ክኸውን ይኽእል። ኣብኡ ኢድካ ብከብዲ ኢድካ ተንኪፍካ ገጽካን ኢድካን ክትደርዝ እንከለኻ ዓላ ወጅህ መኽሱስ፣ በታ ኣብ ሸርዒ መጽያ ዘላ ተዓቡድ ሊላሂ ዓዘ ወጀል፣ ዒባዳ ረቢ ድኣዘዞ ኢልካ ጉንቦ ኢድካ ከምኡ ድማ ንገጽካ ክትደርዝ እንከለኻ ብሓመድ ጌርካ፣ እዚ ተየሙም ይበሃል ማለት እዩ። ጥብዓን እንታይ እዩ እዚ ሕኩም ናይ ተየሙም? መርትዕኡ ኸ ደሊል ከ እንታይ እዩ ንዝብል እንሻኣላህ ክንርእዮ ኢና። ጥብዓን ኩላ ግዜ ኣብ ዲንና ዝኾነ ይኹን ዒባዳ ክትሰርሕ እንከለኻ ደሊል የድልየካ ማለት እዩ፣ መርትዖ። ቃለ ላህ ወቃለ ረሱል ወቃለ ሰሓባ ዝብል ብኡ ጌርካ ኢኻ ክትሰርሕ ዘለካ። ዲንና ኣልሓምዱሊላህ ንነዊሕ ግዜ ዘይቅየር ሓንቲ መስመር ሒዙ ዝኸይድ ንምንታይ እንተ ደኣ ተባሂሉ ብመርትዖ ስለ ንኸይድ ማለት እዩ። እሞ እዚ ተየሙም እዝስ መርትዖ ኣለዎ ድዩ ኣብ ቁርኣን ልከሪም ኣብ ሱነት ነቢ ሰለላሁ ዐለይሂ ወሰለም ንዝብል ንዑ ክንርኢና። ነዓም ኣሎ። ኣወለን ኣተየሙም መሽሩዕ እዩ፣ ኣብ ሸርዕና ዝተኣዘዝናዮ እዩ። ወህዋ ሩኽሰቱን ሚነላሂ ሊዕባድሂ፣ ረበል ዓለሚን ራሕማ ዘለዎ ረሒም ስለ ዝኾነ ፍቓድ ደሃበና፣ ኣብ ማይ ኣብ ንስእነሉ ማይ ግድን ኣምጽኡ ኣክንዲ ንበሃል፣ ደሓን ተየሙም ጌርኩም ዒባዳኹም ፈጽሙ ተባሂልና ሩኽሳ ዝተወሰደ እዩ ማለት እዩ። ወህዋ ሚን መሓሲን ሃዚህ ሸሪዓ፣ ካብቲ ጽቡቕነት ካብቲ ግርማ ናይ እስልምናና ሓደ እንታይ እዩ? ተየሙም እዩ ማለት እዩ። ወሚን ኸሳኢስ ሃዚህ ልኡማ፣ ከምኡ ድማ ነዛ ኡመት ሙሓመድ ሰለላሁ ዐለይሂ ወሰለም፣ ንኡመት ናይ ነቢና ሙሓመድ ዐለይሂ ሰላቱ ወሰላም ጥራይ ዝተፈቐደ እዩ። ቅድሚና ዝነበረ ኣይፍቀዶምን እዩ ነይሩ። ኢዘን ካብቲ ዓቢ ግርማ ጽቡቕነት ናይ እስልምና ረበል ዓለሚን ማዕረ ክንዲ ምንታይ ከም ዝርህርሃልና ሓንቲ ነገር ክእዝዘና ከሎ ንዓኣ ግድን ደይኮነ በታ ትከኣለና ብኻሊእ መተካእታ ገይሩልና ረቡና ዓዘ ወጀል። ኣላሁ ዓዘ ወጀል ኣብ ሱረት ልማኢዳ መበል 6 ኣያ፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላቲ ፈግሲሉ ውጁሃኩም ወኣይድየኩም ኢላ ልመራፊቂ ወምሰሑ ቢርኡሲኩም ወኣርጁለኩም ኢላ ልካዕበይን ወኢን ኩንቱም ጁኑበን ፈጠሃሩ ኢሉ። ደሓር ወኢን ኩንቱም መርዳ፣ ሓደ ሰብ እንተ ደኣ ሕማም ኣለዎ ኮይኑ፣ ኣው ዓላ ሰፈሪን፣ ወይ እውን ኣብ መገሻ ጸኒሑ፣ ኣው ጃኣ ኣሓዱን ምንኩም ሚን ልጋኢጢ፣ ወይ ድማ ኣብ ደገ ሽንቲ ቀልቀል ከይዱ ጸኒሑ፣ ሚን ልጋኢጢ፣ ኣው ላመስቱም ኒሳ፣ ወይ ድማ ኣብ ጾታዊ ርክብ ጸኒሑ፣ ፈለም ተጅዱ ማኣን፣ ክጠሃር ስለ ዘለዎ፣ ክሕጸብ ስለ ዘለዎ፣ እንተ ደኣ ማይ ዘይረኺብኩም፣ ፈለም ተጅዱ ማኣን ፈተየመሙ ሰዒደን ጠይባ ኢሉ ረቡና ዓዘ ወጀል። እምበኣር ሰዒድ ኩሉ ኣብ ርእሲ መሬት ደሎ ሰዒደን ይበሃል። ጠይበን ጣህር ድኾነ ጌርኩም፣ ፈምሰሑ ቢውጁሂኩም ወኣይድየኩም ሚንሁ ኢሉ። ያዕኒ ብኡ ጌርካ ገጽካን ኢድካን ክትደርዝ ረበል ዓለሚን ኣፍቂዱ ማለት እዩ። እዚ ድማ እቲ ናይ ረቡና ዓዘ ወጀል ኣብታ መደምደምታ ናይታ ኣያ እንታይ ኢሉ? ዩሪዱ ላሁ ሊየጅዓለ ዓለይኩም፣ ማ ዩሪዱ ላሁ ሊየጅዓለ ዓለይኩም ሚን ሓረጅ። ረቡና ዓዘ ወጀል ኣይደሊን እዩ ንዓኻትኩም ከሸግረኩምን ከጸግመኩምን፣ ወላኪን ዩሪዱ ሊዩጠሂረኩም፣ ረበል ዓለሚን ክንጠሃር እዩ ዝደልየልና ማለት እዩ። ኢዘን በዚ ናይ ኣያ ናይ ቁርኣን እዛ ኣብ ሱረት ልማኢዳ መበል 6 ዘላ ተየሙም መሽሩዕ ምዃኑ ግልጺ ይኾነልና ማለት እዩ። ከምኡ እውን ነቢይና ሙሓመድ ዓለይሂ ሰላቱ ወሰላም ኣብ ሓዲስ እንታይ ኢሎም? ኣሰዒዱ ኣጠይቡ ካፊከ ወኢን ለም ተጅድ ልማኣ 10 ሕጀጅ ኢሎም። እዚ ሰዒድ፣ እዚ ኣብ ርእሲ መሬት ደሎ ጣህር ዝኾነ፣ ወላ እኮ 10 ዓመት ማይ ተዘይረኺብካ ይኣኽለካ እዩ ንጠሃራኻ ዒባዳኻ ንኽትፍጽም። ፈኢዛ ወጀድተ ልማእ ፈኣሚሰሁ በሸረተክ። ማይ እንድሕር ደኣ ረኺብካ ብድሕሪኡ ኩሉ ሰውነትካ ተብጽሓሉ፣ ማይ ተሕልፈሉ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም እንታይ ኢሎም? ወጁዒለት ልየ ልኣርዱ መስጅደን ወጠሁራ ኢሎም። ረበል ዓለሚን እዚ መሬት እዚ መስገዲ ከምኡ ድማ መጠሃሪ ገይሩለይ። ሰላት እንተ ደኣ ኺሉካ ኣብ ዝሃለኻዮ ሃሊኻ ኢኻ ትሰግድ ማለት እዩ። ናይ ቀደም ዝነበሩ ኣብታ ናይ ዒባዳ ቦታ ኢላ ዝተሰርሐት ተዘይኮይኑ ኣብ ካሊእ ቦታ ኮይኖም ዒባዳ ኣይገብሩን እዮም ነይሮም። ላኪን ረበል ዓለሚን ወሲዑልና፣ ረበል ዓለሚን ኣፍኪሱልና። ሰላት እንተ ደኣ ኣኺሉ ግድን ኣብታ ከምዚኣ ዝበለት ዘይኮነ ኩሉ መሬት ጣህር ገይሩልና ረበል ዓለሚን። ኣብ ዘለኻዮ ኮይንካ ሓሙሽተ ወቕትኻ ትሰግድ ማለት እዩ። ከምኡ ድማ ጠሁር ገይሩልና መሬት ንጹህ ጽሩይ ገይሩልና ረቡና ዓዘ ወጀል፣ ብኡ ጌርካ ተየሙም ትገብር። እዚ ሓዲስ ከምኡ ድማ ከምቲ ዝረኣናዮ ቁርኣን ናይ ሱረት ልማኢዳ እዚ ተየሙም እዚ መሽሩዕ ምዃኑ ግልጺ ይኾነልና ማለት እዩ። ከምኡ እውን ወቀድ ኣጅመዐ ኣህል ልዕልም ዓላ መሽሩዕየት ተየሙም ኢዛ ተዋፈረት ሸራኢጡሁ። ኣህል ልዕልም ብምሉኦም ድማ ብዘይ ኺላፍ ማለት እዩ፣ እንተ ደኣ እቲ ቅድመ ኩነት ሸርጥ እንተ ደኣ ተማሊኡ ኮይኑ፣ ሓደ ሰብ ማይ ክገብር ዘይክእል ብሕማም ድዩ ወይ ብምስኣን ድዩ እንተ ደኣ ኮይኑ፣ ናብ ተየሙም ንኽሓልፍ፣ ናብ ተየሙም ንኽሰግር ፍቑድ ምዃኑ ኩሎም ዑለማ ዝተሰማምዑሉ እዩ። ወኣነሁ ቃኢሙን መቃሙ ጠሃረቲ ቢልማእ። ልክዕ ከምቲ ማይ ጌርካ ትጠሃሮ፣ ነፍስኻ ትሕጸብ፣ ከምኡ እውን ክፍሊ ኣካላትካ ናይ ውዱእ ትገብረሉ፣ ልክዕ ንዕኡ ቦታ ድትክእ እዩ እዚ ተየሙም። ፈዩባሑ ብሂ ማ ዩባሑ ቢተጣሁሪ ቢልማኢ ሚነ ሰላቲ ወጠዋፊ ወቂራኣቲ ልቁርኣን ወገይሪ ዛሊክ። በዚ ተየሙም እዚ ጌርካ ማይ ኣይተረኸበን፣ ተሳኢኑ ኣሎ፣ ተየሙም ጌርካ ሰላትካ ትሰግድ፣ ተየሙም ጌርካ ጠዋፍ ትገብር፣ ተየሙም ጌርካ ቁርኣንካ ትቐርእ። ኩሉ እቲ ብጠሃራ ጌርካ ኣማሊእካ ጠሃራኻ ዒባዳ ትፍጽሞ፣ ማይ እንተ ደኣ ዘይተረኺቡ ወይ እውን ማይ እንተ ደኣ ተጠቂምካ እቲ ማይ ጉድኣት ዘስዕበልካ እንተ ደኣ ኮይኑ፣ ብተየሙም ጌርካ እቲ ዒባዳ ክትፍጽም ትኽእል ኢኻ ማለት እዩ። ወቢዛሊካ تثبت مشروعية التيمم بالكتاب والسنة والإجماع። እምበኣረይ ብቁርኣን ልከሪም፣ ብሱነት ነቢ ሰለላሁ ዐለይሂ ወሰለም፣ ብኢጅማዕ ኣህል ልዕልም እዚ ተየሙም እዚ መሽሩዕ እዩ ማለት እዩ። ጠይብ፣ ካብቲ ኣብ ናይ ተየሙም ክፍለጥ ደለዎ ሽሩጥ ተየሙም ወልኣስባብ ኣልሙቢሓ ለሁ። እንታይ እቲ ሸርጢ ክማላእ ደለዎ ተየሙም ንክትገብር? يباح التيمم عند العجز عن استعمال الماء። ቀዳማይ፣ ወላ እኮ ማይ እንተሃለወ፣ ላኪን ማይ እንተ ደኣ ተጠቂምካ ዝጎድኣካ እንተ ደኣ ኮይኑ፣ عند عجز عن استعمال الماء إما لفقده፣ ወይ ማይ ተሳኢኑ ኣሎ ሓደ፣ أو الخوف الضرر من استعماله لمرض في الجسم፣ ወይ ድማኒ እንተ ደኣ ተጠቂምካሉ እዚ ማይ እዚ ኣብ ጉድኣት ደብጽሓልካ እንተ ደኣ ኮይኑ፣ ብርቱዕ ቁሪ ኣሎ ዘይከኣል፣ ነፍስኻ ክትሕጸብ ዋጅብ ኮይኑካ፣ ከምኡ ድማ ማይ ተውዕየሉ ይረኸብካን ኣለኻ፣ ተየሙም ጌርካ ትሰግድ ማለት እዩ። أو شدة برد لحديث عمران بن حصين። ሓዲስ ኣለና ናይ ዑምራን ብን ሑሴን፣ ኣነቢ ዓለይሂ ሰላቱ ወሰላም ኢሎሞ፣ عليك بالصعيد الطيب فإنه يكفيك። መሬት፣ ኣብ ርእሲ መሬት ደሎ ብኡ ጌርካ፣ በቲ ጣህር ጌርካ ይኣኽለልካ እዩ ኢሎሞ ነቢ ዓለይሂ ሰላቱ ወሰላም። እምበኣር፣ ويصح التيمم بالشروط الآتية። أولا፣ ተየሙም ክትገብር ከለኻ ንያ ክትገብር ኣለካ። ከምቲ ውዱእ ክትገብር ከለኻ ኣየ ዒባዳ ንያ ዘድልዮ፣ ተየሙም ድማኒ لإباحة الصلاة ኢልካ ድማኒ ንያ ክትገብር ኣለካ ማለት እዩ። وهي نية استباحة الصلاة، والنية شرط في جميع العبادات، والتيمم عبادة። ንያ ኣብ ኩሉ ዒባዳና ሸርጢ እዩ፣ ናይ ግድን እዩ። ቅድመ ኩነት ክማላእ ዘለዎ ኣብ ቅድሚ ዒባዳ እንታይ እዩ? ንያ እዩ። እምበኣር እዚ ተየሙም እዚ ድማ ዒባዳ ስለ ዝኾነ ንያ የድልዮ ማለት እዩ። ካልኣይ፣ ካብቲ ሽሩጥ ክማላእ ዘለዎ تعذر استعمال الماء፣ ማይ ንኽትገብር፣ ብማይ ክትጥቀም እንተ ደኣ ዘይክኢልካ ማለት እዩ። እንታይ እዩ እቲ ዘይምኽኣል ድማ? إما لعدمه፣ ማይ ኣይተረኸበን ኣሎ። ረቡና ዓዘ ወጀል እውን فلم تجدوا ماء فتيمموا صعيدا طيبا ኢሉ። ከምኡ ድማኒ ማይ ኣይተረኸበን፣ أو لخوف الضرر باستعماله، أو إما لمرض يخشى زيادته፣ ወይ እውን እንተ ደኣ ተጠቂምካ እዚ ማይ እዚ ዝጎድኣካ ተኾይኑ፣ ወይ እውን ነቲ ዘለካ ሕማም እውን ዝያዳ እንተ ደኣ ዝገድድ እንተ ደኣ ኮይኑ እቲ ሕማምካ፣ أو تأخر شفائه፣ ማይ እንተ ደኣ ትጥቀም ኣለኻ፣ እቲ ኣብ ኣካላትካ ዘሎ ቁስሊ እውን ቀልጢፉ ክሓውየልካ እንተ ደኣ ዘይክእል ኮይኑ፣ ኣብዚ ግዜ እዚ ናብ ተየሙም ክትሰግር ትኽእል ኢኻ ማለት እዩ። ከምቲ ረቡና ዓዘ ወጀል ዝበሎ፣ وإن كنتم مرضى ኢሉ፣ ኣብ ሕማም ደሎ ሰብ ተየሙም ክገብር ይኽእል እዩ፣ ማይ እንተ ደኣ ተጠቂሙ ዝጎድኦ ተኾይኑ። ولحديث صاحب الشجة፣ ሳሒብ ሹጃ ዝበሃል፣ እዚ ሓዲስ እዚ መሽሁር ፍሉጥ እዩ። ንሱ ድማ እንታይ እዩ? ሓደ እዋን ብሓንሳብ ኮይኖም፣ ጉሩብ ኮይኖም፣ መጅሙዓ ኮይኖም እንዳኸዱ ከለዉ፣ ሓደ ርእሱ ዝተሃሰየ ነይሩ፣ ከፋት ነይርዎ ብርእሱ ማለት እዩ። ሕጂ ጠቕሊልዎ ጸኒሑ፣ ንግሆ ምስ ኮነ ውዱእ ክገብር ምስ ደለየ ጀናባ ኮይኑ ማለት እዩ። ሕጂ ጀናባ ምስ ኮነ እንታይ ደኣ ክገብር እየ? ሕጂ ማይ ተፍሰስኩሉ ኣብ ጉድኣት ክወድቕ እየ ኢሉ ተሓተተ። ናይ ግድን እምበር እንተ ደኣ ጀናባ ኮይንካ ክትሕጸብ ኣለካ ምስ በልዎ፣ ማይ ገይሩ ምስ ተሓጸበ፣ በቲ ሰበብ ብኡ ምኽንያት ድማ ሞይቱ ማለት እዩ። فالنبي عليه الصلاة والسلام قتلوه قتلهم الله هلا سألوا إذا لم يعلموا إنما شفاء العي السؤال ኢሎም። መድሃኒት ናይ ጅሁል ናይ ዘይምፍላጥ እኮ ምሕታት እዩ። ክሓቱ እንዲ ነይርዎም። ክሳብ ኣብ ሞት ዝበጽሕ ገይሮሞ ኢሎም ነቢ ዓለይሂ ሰላቱ ወሰላም ተቖጢዖም። እንታይ ክኸውን ነይርዎ ማለት እዩ? ኣብ ተየሙም እዩ ክገብር ነይርዎ ማለት እዩ። ከምኡ እውን أو لشدة برد يخشى معه الضرر፣ ብርቱዕ ቁሪ ማይ እንተ ደኣ ተጠቂምካ፣ ማይ እንተ ደኣ ተሓጺብካ ኣብ ሕማም ዘውድቐካ እንተ ደኣ ኮይኑ፣ ኣብዚ ግዜ እዚ እውን ተየሙም ክትገብር ትኽእል ኢኻ ማለት እዩ። ምኽንያቱ ሓዲስ ዓምር ብን ልዓስ ኣለና፣ أنه لما بعث أو بعث غزوة ذات السلاسل، قال: احتلمت في ليلة باردة شديدة البرد. ኣብ غزوة እዮም ነይሮም። ኣብቲ ግዜ እቲ احتلام ኮይኑ፣ ጀናባ ኮይኑ ነይሩ። ብርቱዕ ብርቱዕ ቁሪ ድማ ዘይከኣል ቁሪ መጺኡ ማለት እዩ። فأشفقت إن اغتسلت أن أهلك። ማይ እንተ ደኣ ተጠቂመ ምስዚ ብርታዐ ናይ ቁሪ ደሎ፣ ያዕኒ ኣብ ከቢድ ነገር ክወድቕ እየ ወይ እውን ሞት እውን ክበጽሕ ይኽእል እየ ኢሉ። لأنه ብርቱዕ ዘይከኣል ቁሪ ስለ ዝነበረ ማለት እዩ። ኣብታ ግዜ እቲኣ እንታይ ገይሩ? فتيممت ይብል። ተየሙም ገይረ። وصليت بأصحابي صلاة الصبح። መሊሰ፣ ጠብዓን ንሱ እዩ መራሒኦም ነይሩ። ፈጅሪ፣ ሰላት ልፈጅር ተየሙሙ ገይሩ ኢማም ኮይኑ ኣስጊድዎም። እዚ ሓዲስ እዚ ኣብ ሪዋየት ኣሕመድ ኣሎ፣ ወኣቡ ዳውድ ወዳረቁጥኒ ወሰሐሁ ልኣልባኒ። ኢዘን፣ እዚ ሕጂ ኣብ ምንታይ ሰጊሩ ኣሎ ማለት እዩ? ብርቱዕ ቁሪ ስለ ዝኾነ ናብ ተየሙም ሰጊሩ ማለት እዩ። ኢዘን እምበኣረይ እንተ ደኣ ማይ ምስኣን ጥራሕ እውን ዘይኮነ፣ ብሕማም ምኽንያት ብርቱዕ፣ እንተ ደኣ ማይ ተጠቂምካ፣ እቲ ማይ ዝጎድኣካ እንተ ደኣ ኮይኑ፣ ወይ እውን ነቲ ሓሚምካዮ ዘለኻ መሊሱ ዘግድዶ ተኾይኑ፣ ወይ እውን ነቲ ሕማምካ ዘናውሖ ተኾይኑ፣ እንተ ደኣ ኣብ ውሽጢ ሰሙን ቁስሊ ነይሩካ፣ ክሓዊ ኣብ ውሽጢ ሰሙን ግን ማይ ክትንክፈካ የብሉን ኣካላትካ፣ እንተ ደኣ ማይ ደይተንኪፍዎ ክነቕጸልካ ክእል ኢሎሞ። እንድሕር ደኣ ማይ ተጠቂሙ ግን ክነውሕ ይኽእል፣ ስጋብ ወርሒ እውን ክልተ ሰሙን እውን እቲ ሕማም መሊሱ ክናዋሕ ይኽእል እዩ። ኢዘን እንተ ደኣ ሕማምካ ዘናውሓልካ ኮይኑ፣ ወይ እውን ነቲ ሕማምካ ዘግድደልካ ተኾይኑ፣ ኣብዚ ግዜ እዚ ተየሙም ክትገብር ትኽእል ኢኻ። ንህልካ እዚ ሓዲስ እዚ ብርቱዕ ቁሪ ምስ መጸ እንታይ ደኣ ክገብር፣ ኣብ ሞት ዶ ክበጽሕ ኮይነ ኢሉ ተየሙም ገይሩ ኣስጊድዎም ማለት እዩ። እዚ ካብቲ ሓደ ካብቲ ሽሩጥ ክማላእ ደለዎ፣ ኣወለን ከም ዝበልናዮ ንያ ክገብር ኣለዎ። ከምኡ ድማ ተዓዙር እስትዕማል ልማእ፣ ማይ ንክትጥቀም ዝኽልክል ነገር እንተ ደኣ ኣሎ ኮይኑ፣ ወይ ማይ ተሳኢኑ ኣሎ፣ ወይ ድማ ሕማም ኣሎ፣ ከምዚ ዝኣመሰለ ከጋጥም ከሎ ተየሙም ክትገብር ትኽእል ኢኻ። ከምኡ እውን ካብቲ ሽሩጥ ዑለማእ ዝዝክርዎ፣ أن يكون التيمم بتراب طهور غير نجس። ንገዛእ ርእሱ እቲ ትጥቀመሉ ደለኻ፣ ተየሙም ትገብረሉ ደለኻ፣ ጣህር ክኸውን ኣለዎ። እታ መሬት፣ እተን ሓመድ ድዩ ኣምጺኻዮ ደለኻ ወይ ድማ እምኒ፣ ዶሮን ኣለዎ፣ ብኡ ጌርካ ተየሙም እንተ ደኣ ክትገብር ኮንካ ጣህር ክኸውን ኣለዎ። እዚ ሓደ ካብቲ ሸርጢ ማለት እዩ። كالتراب الذي أصابه بول ولم يطهر منه፣ እንተ ደኣ ሽንቲ ተሸይንዎ ነይሩ እቲ ቦታ፣ እቲ ሓመድ እቲ ንተየሙም ኣይከውንን እዩ ማለት እዩ። ነዓም። ከምኡ ድማ እቲ ተየሙም ትገብረሉ እቲ ዝበለጸ ከም ዶሮና ነገር ወይ ድማ ናይቲ መሬት ኣብ ኢድካ ክህልው ኣለዎ ማለት እዩ። إن وجد، لقوله تعالى፣ طبعا ربنا عز وجل እዛ ኣብ ሱረት ልማኢዳ መበል ሽዱሽተ ኣያ ደላ ንኹሉ እያ ተፍሲል ወይ ድማ ትንታኔ ትህበና። فتيمموا صعيدا طيبا فامسحوا بوجوهكم وأيديكم منه ኢሉ። ኢዘን ሰዒድ ምስ በለ ኣብ ርእሲ መሬት ደሎ ማለት እዩ። ላኪን እንታይ ክኸውን ኣለዎ? ጠይብ። ጠይብ ማለት ድማ ጣህር ማለት እዩ። ነዓም። እብኒ ዓባስ ረዲየላሁ ዓንሁ፣ ካብቶም ዓበይቲ ሰሓባ እዩ፣ ፍሉጥ እዩ። ሰይድና ዓብዱላህ እብኒ ዓባስ ረዲየላሁ ዓንሁማ እንታይ ኢሎም? الصعيد تراب الحرث ኢሎም። والطيب الطاهر። እዚ ሰዒድ ክብል እንከሎ፣ እዚ መሬት ንሱ ማለት እዩ፣ ሰዒድ። ኣጠይብ ድማ ጣህር ማለት እዩ። ኢዘን ክልተ ነገር ክኸውን ኣለዎ። ናይ መሬት ክፍሊ ኣካል ክኸውን፣ ከምኡ ድማ ጣህር ክኸውን ኣለዎ ማለት እዩ። ነዓም። فإن لم يجد ترابا፣ ሓመድ እንተ ደኣ ዘይረኺቡ፣ تيمم بما يقدر عليه من رمل። ሓመድ ተኾይነ ጽቡቕ፣ ሓመድ እውን ኣይተረኸበን፣ ጸጸር ዘለዎ ከምዚ ጀያ ንብሎ እንተ ደኣ ኮይኑ እውን፣ ንሱ እውን ሓደ ክፍሊ ካብ ናይ መሬት ስለ ዝኾነ፣ ብኡ እውን ተየሙም ክትገብር ትኽእል ኢኻ። أو حجر፣ ወይ እውን እምኒ ኣሎ። ነቲ እምኒ ድርዝ ኣቢልካ ተየሙም ክትገብር ትኽእል ኢኻ። لقوله تعالى فاتقوا الله ما استطعتم። ረቡና ዓዘ ወጀል ኣብዚ ናይ ተየሙም እውን እንተኾነ ብሓመድ ግበሩ ተባሂልና፣ እቲ ሓመድ ዶሮና ዘለዎ ኣይረኸብካን፣ እምኒ ረኺብካ ኣለኻ፣ ንሳ ጥራሕ ኣደላ ብኣ ጌርካ ክትገብር ትኽእል ኢኻ ማለት እዩ። ንዑ ድርዝ ኣቢልካ ብኡ ጌርካ ተየሙም ትገብር። ኢዘን فاتقوا الله ما استطعتم ማለት እዩ። قال الأوزاعي እንታይ ይብሉ? الرمل من الصعيد ኢሎም። እምኒ ኮኒ ወይ ድማ እዚ ጀያዲ ወይ ሑፃ ድዩ ሓደ ካብቲ ሰዒድ ዝበሃል እዩ። ረቡና ዓዘ ወጀል ሰዒደን ኢሉና ኣሎ። ሰዒደን ግድን እቲ ሓመድ ጥራሕ እውን ዘይኮነት እውን እንተ ደኣ እምኒ ኣሎ ኮይኑ ወይ ድማ ፀፀር እንተ ደኣ ኣሎ ኮይኑ ንሱ እውን ኣብኡ ጌርካ ተየሙም ክትገብር ትኽእል ኢኻ። እዚ ካብቲ ሽሩጥ ክማላእ ዘለዎ፣ ጠብዓን ንያ፣ ከምኡ እውን ማይ እንተ ደኣ ዘይተረኺቡ፣ ከምኡ እውን እቲ ተየሙም ትገብረሉ ጣህር ክኸውን ከም ዘለዎ ዝብል እዚ ኣብቲ ናይ ተየሙም ዑለማእ ዝዝክርዎ ማለት እዩ። ጠይብ፣ ጠብዓን ተየሙም እንድሕር ጌርካ ልክዕ ከምቲ ማይ ገይሩ ዝሰግድ ዘሎ ከምኡ ኢኻ። ጠብዓን ኣብ ዑለማ እንተ ደኣ ሓደ ተየሙም ገይሩ ኣሎ፣ እቲ ሓደ እውን ውዱእ ገይሩ ኣሎ፣ ክልቲኦም ብሓደ ኮይኖም ክሰግዱ ይኽእሉ እዮም። ልክዕ እቲ ተየሙም ገይሩ ዘሎ ከምቲ መቃም ናይ ውዱእ ገይሩ ዘሎ ሓደ እዮም። ምኽንያቱ ዑዝሪ ሸርዒ መፂእዎ በታ ትከኣሎ ገይሩ ኣሎ ማለት እዩ። ስለዚ ልክዕ ከምቲ ናይ ውዱእ ዘማልአ ወይ ድማ ነፍሱ ዝተሓፀበን ተየሙም ዝገበረን እዚኣቶም ያዕኒ በቲ ኣምር ናይ ረቢ ስለ ዝኸዱ ልክዕ እዮም ዘለዉ ማለት እዩ። ወይ ድማ ሓደ ካብ ሓደ ከነበላልፆ ኣይንኽእልን ይብሉ ዑለማእ ማለት እዮም። ብማዕና ክዛረቡ ከለዉ ሃል እቲ ተየሙም ዝገበረስ ነቲ ውዱእ ዝገበረ ከስግዶ ዶ ይኽእል ዝብል ኒቃሽ ናይ ዑለማእ ጠብዓን ኣሎ ማለት እዩ። ጠይብ፣ ካብቲ ዝዝከር እውን ሙብጢላት ናይ ተየሙም እንታይ እዩ? ንተየሙም ዘበላሽው እንታይ ኣሎ? እንታይ ይብሉ? وهي الأشياء التي تفسده ومبطلاته ثلاثة። ሰለስተ ነገራት ኣሎ ነቲ ተየሙም ዘብጥሎ ይብሉ። أولا يبطل التيمم عن حدث أصغر بمبطلات الوضوء። ጠብዓን ተየሙም ገይሩ ጸኒሑ እንተ ደኣ ሓደስ ኣስገር ገይሩ ንፋስ ወፂኡ ካብ ከብዱ ወይ እውን ሽንቲ ደገ እንተ ደኣ ከይዱ ነይሩ፣ ሕጂ እታ ተየሙሙ ፈሪሳ ኣላ፣ ከም ብሓድሽ እዩ ተየሙም ክገብር ደለዎ። ከምኡ እውን ጀናባ እንተ ደኣ ኮይኑ ድማ ድሕሪ ተየሙም ምግባሩ ሕጂ እውን ተየሙም ከድርዮ እዩ ማለት እዩ። ከምኡ እውን ኣብ ሓይዲ ነይራ ሓንቲ ጓል ኣንስተይቲ ኣብ ጽግያት ጸኒሓ ነፍሳ ተሓጺባ ሰላታ ትጅምር ማለት እዩ። ነፍሳ ክትሕጸብ ተበለት ማይ ተሳኢኑ፣ ወቕቲ ሰላት ድማ ኣኺሉ፣ ኢዘን ተየሙም ትገብር ማለት እዩ። ተየሙም መቃም ናይ ማይ እዩ ዝሕዝ ዘሎ ማለት እዩ። فإذا تيمم عن حدث أصغر ثم بال أو تغوط بطل تيممه። ልክዕ ከምቲ ንውዱእ ምስ ገበርካ እንድሕር ደኣ ሽንቲ ደገ ኸይድካ ውዱእካ ዝበጥል፣ ከምኡ ድማ ተየሙም እንተ ደኣ ጌርካ ሽንቲ ደገ ኸይድካ ሽንቲ ቀልቀል ከይድካ ኣለኻ፣ ብድሕሪኡ እቲ ተየሙምካ ከም ብሓድሽ ከተሐድሶ እዩ ደለካ ማለት እዩ። لأن التيمم ይብሉ بدل عن الوضوء። ተየሙም እኮኒ ኣክን መተካእታ ናይ ምንታይ እዩ ኮይኑ ደሎ? ናይ ውዱእ እዩ ኮይኑ ደሎ ማለት እዩ። ኢዘን ካልኣይ ድማ ካብቲ ኣገዳሲ وجود الماء፣ ማይ እንተ ደኣ ተረኺቡ እቲ ተየሙም በጢሉ ኣሎ ማለት እዩ። ከምኡ ድማ ሕማም ነይሩካ፣ እቲ ሕማም እውን እንተ ደኣ ለቂቑልካ ድማ እቲ ተየሙም ድማ በጢሉ ኣሎ። ከምቲ ኩላ ግዜ ምሳሌ ደለ ማለት እዩ፣ إذا وجد الماء بطل التيمم ይብሉ። እንተ ደኣ ማይ ስኢንካ ጸኒሕካ፣ ተየሙም ጌርካ ነይርካ፣ ማይ ተረኺቡ ኣሎ፣ ሕጂ እምበኣሪ እታ ተየሙምካ ተሪፋ ናብ ማይ ኢኻ ክትሰግር ዘለካ ማለት እዩ። ተየሙም ጠብዓን ብኢድካ ሓደ ግዜ ኣብ መሬት ተንኪፍካ፣ ጉንቦ ኢድካ ከምዚኣ ጌርካ ደሪዝካ፣ ከምኡ ድማ ንገጽካ ትደርዝ ማለት እዩ። ኣብ ገለ ገለ ኣሎ ሓደ ግዜ ሃሪምካ ኣብ መሬት ክሳብ ኣብ ኩርናዕ ኢድካ ዝብል ኣሎ። ላኪን ብዙሕ ሓዲስ ክትሪኦ እንከለኻ ከፍ እዚኣ ክሳብ ኣብዚኣ ጉንቦ ኢድካ እውን ተኣኽለልካ እዩ። ሓደ ግዜ ጉንቦ ኢድካ ሃሪምካ ኣለኻ፣ ብኣ ጌርካ እውን ትደርዝ ወይ ክልተ ግዜ ጌርካ ብኡ ተየሙም ክትውድእ ትኽእል ኢኻ ማለት እዩ። ኢዘን እዚ እዩ እቲ ኣገባቡን ከምኡ ድማ ናይ ተየሙምን። ወረቢ ስብሓነሁ ወተዓላ ይወፍቀና፣ ونسأل الله عز وجل أن يوفق الجميع، وصلى الله وسلم على نبينا محمد.